መዝሩራ ላልባ ምስ ልዞላ ሸሊታ ሰካታ እብልስ የሸታታ ሎሪት ለራሳ ዕሩቅ ዋልባሳ ሎሪት ለግሬና ሰቀል ዕጥርቄና ሎሪት ለራሳ ዕሩቅ ዋልባሳ ሎሪት ለግሬና ሰቀል ዕጥርቄና ራሳ ኩመዝሩራ ላልባ ምስ ልዞላ ሸሊታ ሰካታ እብልስ የሸታታ ሎሪት ለራሳ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ስለቲ ኩሉ እትገብሩልና ላይክ ምግባር፣ ሼር ምግባር፣ ርእይቶኹም ብምጽሓፍ ብዝተፈላለየ መንገዲ ነዚ ቻነል እትገብርዋ ሓገዝን ደገፍን ድማ ብልቢ ነመስግነኩም። ቀጽልዎ ድማ ንብለኩም። ናይ ሎሚ ኣርእስቲ ከም ወትሩ ሰፊሕ ዝኾነ ኣርእስቲ ሒዝናልኩም መጺና ኣለና። መሃሪ፣ ብቁጠባ፣ ብፖለቲካ፣ ብወተሃደራዊ፣ ብዲፕሎማስያዊ፣ ብኩሉ መንገዲ ክንምህር ኢና። ብዓለም፣ ብዞባና፣ ኣብ መወዳእታ ድማ ናብ ሃገርና ዙም እናገበርና ኣብ ዓለም እንታይ ይካየድ ኣሎ፣ ብዞባና፣ ሽዑ ድማ ናብ ሃገር Not getting out of the aid business. We are going to be providing foreign aid. The difference is we want to provide foreign aid in a way ኣሜሪካ ሓደ ኣገዳሲ ዘረባ ተዛሪባ ኣላ። እዚ ዘረባ እዚ ግን መጀመርያ ቅድሚ ናብኡ ምእታወይ ንዞባና ዝምልከት በዚ ንጀምር። መንግስቲ ኣሜሪካ ወይ እውን ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ምስ ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ከም ዝተራኸበ፣ ብቴሌፎን ከም ዝተዘራረቡ እዩ ዝንገር ዘሎ። ስለዚ to discuss ways to strengthen US Ethiopia bilateral relationship፣ ናይ ክልቲኦም ዝምድና ንምዕዛዝ ከም ዝተራኸቡ። They spoke about shared priorities for increasing stability in the Horn። እዚ ክልቲኦም ድማ ርግኣት ኣብ ቀርኒ ኣፍሪቃ ንምዕዛዝ ከም ዝተዘራረቡ እውን and support for a more peaceful and prosperous Ethiopia። ስለዚ ንኢትዮጵያ ድማ ሰላማዊትን ብልጽግትን ኢትዮጵያ ንክትከውን ከም ዝተዘራረቡ። ሕጂ እዚ ዝርርብ እዚ ንብዙሕ ሰብ ከምዚ ደገርም ኩነታት፣ ኢትዮጵያውያን ሲ ዋላ እቶም ብዙሓት ኢትዮጵያውያን ነዚ ሼር ክገብርዎ ንርኢ ኣለና። It's a joke። ድሮ ክልተ ግዜ ምስ ኬንያ ተራኺቡ ኣሎ፣ እዚ ሚኒስትሪ ጉዳያት ወፃኢ ናቶም። ምስ ሩዋንዳ ተራኺቡ ኣሎ፣ ምስ DRC ተራኺቡ ኣሎ፣ ምስ ብዙሓት ሃገራት ኣፍሪቃ ተራኺቡ ኣሎ፣ ምስ ግብፂ ብኣካል እውን ተራኺቡ ኣሎ። ተረዲኹም ኣለኹም? ኢትዮጵያ ዝበሃል ሃገር ኣብ ቀርኒ ኣፍሪቃ ኣንከር ስቴት ዝነበረ እዩ። ክሳብ ሎም ኣይዘከሮን ነይሩ። ተረዲኹም ኣለኹም? ድሮ 2 ወርሕን ገለን ገይሩ ኣብ ስልጣን ካብ ዝድይብ። ነቶም ዘገድስዎ ቀደም ረኺብዎም እዩ። ምስ ኤርትራ ክራኸብ we don't care። ኤርትራ ኣብቲ ፕራዮሪቲ ናቶም ዘላ ኣይኮነትን። ምስ ካልኦት ዓበይቲ እውን ኣይተራኸበን ኣሎ። ኢትዮጵያ ግን ከም ኣንከር ስቴት ካብቶም ቀልጢፎም ርክብ ክግበር ዝግባእ ዝነበረ ሃገር እዩ። ስለዚ ኣብይ ኣሕመድ ኣብቲ ሊስታ፣ ኣብቲ ናይ ዶናልድ ትራምፕ ራንኪንግ ከምዘየለ ኢኻ ትርኢ። በዚ ኢትዮጵያ እቲ ኣንከር ስቴት ዝነበረ ተጓሒፋ ከም ዝኾነት ካብኡ። ካልኣይ፣ ሕጂ ዝድውለሉ ዘሎ እውን ሲሪየስ ኢሹ ናይ ቀርኒ ኣፍሪቃ ስለ ዘጋጥም ዘሎ እዩ። ኢትዮጵያ ዘራጊ ሓይሊ ናይቲ ቀርኒ ኣፍሪቃ እናኾነ ይመጽእ ስለ ዘሎ ናይ ግድን እዩ ክድውለሉ። ኦፍ ኮርስ ደዊሉ ኣጠንቂቐኒ ክብል ኣይክእልን እዩ። ኢትዮጵያ ግን ዝኾነት ነገር ናይ ኢትዮጵያ ጸብጻብ እውን ርእየ ነይረ፣ ሪድ ኣውት ናቶም ጽቡቕ ነገር ከም ዝተዘራረቡ ዝገለጽዎ የለን። ስለዚ ነዘን ኣርባዕተ ቃላት ጥራይ ተዛሪቡ ከም ዘይዓጸወ ፍሉጥ እዩ። ኢትዮጵያ ጽቡቕ ነገር ኢልዎም ነይሩ እንተዝኸውን ነይሩ ፍላሺ ዝኾነ ዘረባ ምተዛረቡ ነይሮም። እንታይ ከም ዝበሎ እዩ ዝርዳእና ኣብዚ። ተጠንቀቕ፣ እቲ ዞባ ኣብ ሕንፍሽፍሽ ብዙሕ ትዋሳእ ኣለኻ። ባሻይ ነገርካ ርግእ እንተበልካ ጽቡቕ እዩ ዝበለ እዩ ዝመስለና። ግምት ናተይ እዩ። እንተዘየለ ነዘን ኣርባዕተ ሓሙሽተ ሰንተንስ ጥራይ ምሃቡና ነይሮም። ተርጅም ኣለኹም፣ ፖዚቲቭ ብዙሕ ተዘራሪቦም ነይሮም እንተዝኾኑ ብዙሕ ምተጻሕፈ ነይሩ። ኔጋቲቭ ተኾይኑ ግን ፓብሊክ ኣይትገብሮን ኢኻ፣ ክትሓብኦ እዩ ዘለካ። ስለዚ ተዘራሪቦም ቴሌፎን እዚአን ጥራየን ሪፖርትድ። ናይ ኬንያ ቅድሚ ክልተ ሰለስተ መዓልቲ ምስ ማርኮ ሩቢዮ ሓደ ነዊሕ ኢሜይል፣ ሓደ ነዊሕ ጽሑፍ ጽሒፉ ነይሩ። እንታይ ከም ዝተራኸበ፣ ብዛዕባ ቁጠባ ናቱ፣ ብዛዕባ ሽርክነት ናቱ፣ ብዛዕባ ኣብ ሱዳን ዘሎ ጉዳይ ከም ተዘራረቡ፣ ብዛዕባ ኣብ DRC ዘሎ፣ ብዛዕባ እቲ ምስ ስዑድያን ምስ ኢማራትን ዝገብሮ ዘሎ ጻዕሪ ሩቶ ማለት እዩ። ንብዙሕ ኣርእስታት ከም ዝተንከፉ ኣብቲ ዝርርብ ናቶም ነዊሕ ቴሌፎን ኤክስቼንጅ ከም ዝገበሩ፣ ሓባራዊ ልምዓት ክገብሩ ከም ዝሓሰብ ዘሎ ገለመለ፣ ኣብ ሃይቲ ዘሎ ኩነታት ብዛዕባኡ ነዊሕ ከም ተዘራረቡ ነዊሕ ተዛሪቡ ነይሩ። እዚ ግን ሓሙሽተ ላይናት ጽሒፉ ሂብዎ ኣሎ። ብኻልእ ኣዘራርባ ጽቡቕ ዝርርብ ከም ዘይነበረ፣ ኣሜሪካ ሓጺር ተዛሪባ ተዓጽያ። ብዙሕ እዮም ተዛሪቦም ዘለዉ፣ ግን ንህዝቢ ክወሃብ ስለ ዘይክእል ተሓቢኡ ኣሎ ማለት እዩ። ናተይ ኣናብባ እሱ እዩ። ናትኩም ኣናብባ ከመይ ክኸውን ይኽእል ናባኹም ይገድፎ። ሕጂ ንመለስ። ፖሊሲ ናይ ኣሜሪካ ኣብታ ጀሚረልኩም ዝነበርኩ ነዚኣ ጽቡቕ ጌራ ከተብርሃልና ትኽእል እያ። ምኽንያቱ እስከ ስምዕዋ እዚኣ። Not getting out of the aid business. We are going to be providing foreign aid. The difference is we want to provide foreign aid in a way that is strategically aligned with our foreign policy priorities and the priorities of our host countries and our nation states that we're partners with. In essence, how that would work, how it has worked in the past, is USAID or some other entity would come into a country and say, "This is what we think you need." And then they go out and hire an NGO that maybe are the ones that convinced them that that's what you need, and they give them a bunch of money and they come into the country and they do things. Some of these programs are fine. They're So እንታይ ዝብል ዘሎ፣ ኣሜሪካ ረድኤት ምሃብ ወይ እውን እቲ ኤይድ ምግባር ከተቋርፆ ኣይኮነትን። እቲ ትገብሮ መንገዲ ግን በቲ ትኽክለኛ መንገዲ ክኸውን። እንታይ ማለት እዩ እሱ? ኤምባሲታት ኣለና ኣብቲ ሃገር ወይ ከዓ ቻርጅ ዲ ኣፌርስ ኣለና፣ ቆንስላዊ ሰርቪስስ ንበሉ ቦታ ኣለና። ስለዚ ኣሜሪካ ትህቦ ሓገዝ እቲ ኣምባሳደር ኣብቲ ሃገር ዘሎ ምስቲ ሃገር ተረዳድዩ ትኽክለኛ ብዝበልዎ ነቶም ሃገር ብዝደልይዎ መንገዲ ኢና ክንገብር። እሱ ድማ ክንህብ ተኮይና ድማ ናይ ኣሜሪካ ረብሓ ምስ ዝህሉ እዩ። ናሽናል ኢንተረስት ናይ ኣሜሪካ ንምሕላው፣ ቻሪቲ ይኮነን፣ ረብሓ ናይ ኣሜሪካ ዝሕሉ እዩ ዝብል ዘሎ፣ which is brilliant። ተዓሚቶም ሬጂም ቼንጅ ኣብ ካልእ ሃገር ንዝገብር ሓገዝ ዝነበረ ክህሉ ኣይህሉን እያ ንብል ኢና፣ ግን ኣትሊስት ዩኤስኤይድ ብምማቱ ንኤርትራ ፅቡቕ ዜና ጥራይ ኢና ክንብል። They're nice things. Other times, not so much. Nonetheless, that's how it used to be. How we want it to be in the future is that our embassies are involved with the host government, our hosts, our partners, and we ask them, "What are your needs?" And we provide assistance geared towards the needs of the nation states that are hosting us and that we're partnering with. At the end, our partner in Jamaica, our partner all over the world, is the government. It's the host governments who have a clear vision for the future. And to the extent that our foreign aid can be helpful, it is in furtherance of what the people of your country have elected you to carry out. Exactly። ስለዚ እንታይ ዝብል ዘሎ፣ እቲ ንህቦ ሓገዝ ምስቲ ሃገር ተረዳዲና ኢና። እቲ ሃገር እንታይ ትደሊ፣ እንታይ ረብሓ ትደሊ፣ ናበይ ክትከይድ ትደሊ፣ ምስኡ ብዝቃዶ መንገዲ ኢና ክንገብሮ ንደሊ እምበር መፂና ብንሕና ንደልዮን ኣጀንዳ ዩኤስኤይድ ድማ ምስቲ ኤምባስታት ናይ ኤርትራ ናይ ኣሜሪካ እውን ከይተዘራረበ እዩ ዝብል። እዚ ባዕሉ ሕንፍሽፍሽ ናቱ ኣጀንዳታት ኣብ ምስፍሕፋሕ ዝሰርሕ ዝነበረ ስለ ዝኾነ ንሱ ክምለስ ኣይኮነን። ሕጂ ንገብሮ ግን ልክዕ ከም ካልኦት ሃገራት ብትኽክለኛ ምስታ ሆስት ሃገር፣ ነታ ትእንግድ ዘላ ሃገር ተሰማሚዑ ክኸይድ ዝኽእል መንገዲ ክንክተል ክንፍትን ኢና እዩ ዝብል ዘሎ። ሕጂ ኣብ ዞባና እቲ ዝዓበየ ሕቶ ክኸውን ዝኽእል ኣብዚ እዋን እዚ ነዚኣ ስምዕዋ እስከ። መጀመርያ ክልተ ነገር ከርእየኩም እየ። እዚኣ ሪፖርት እዚኣ ከም ትሪእዎ ዘለኹም ቀርኒ ኣፍሪካ ክንዛረብ ከለና ብዛዕባ ሱዳን፣ ኢትዮጵያ ኩሎም ክዛረብ እንድየ። ሶማልያ ዝበሃል ሓደ መባእሲ ግራት ኮይኑ ዘሎ ሃገር እዩ። ኣብዚኣ ሓንቲ ቪድዮ ነይራትኒ እንተረኺበያ ክበኩም እየ፣ እንታይ ኣጋጢሙ ከም ዘሎ ብክልቲኡ መንገዲ ንክንሪኦ ክሕግዘና። Because things are getting out of hand ይብሉ። እቲ ነገራት ክሳዕ ክንደይ ይበላሾ ከም ዘሎ ኣብዚ ሃገራት ምርዳእ የድሊ። ኣብዚ ሓደ ቪድዮ ተገይሩ ነይሩ። እንታይ ዝብል፣ እቶም ኣልሸባብ ዝበሃሉ ዕጡቓት ጉጅለ ኣብ ሶማልያ ዘለዉ፣ this video captured an army officer examining passports belonging to international terrorists in Puntland. ኣብቲ ፑንትላንድ ዝበሃል እቶም ቴሮሪስት፣ እቶም ግብረ ሽበራ እንታይ ዓይነት ፓስፖርት ከም ዘለዎም። The documents linked to individuals from South Africa፣ ካብ ሳውት ኣፍሪካ ዝመፁ ኣለዉ፣ ካብ ሞሮኮ ዝመፁ ኣለዉ፣ ካብ ኣርጀንቲና ዝመፁ ኣለዉ፣ ካብ ሳውዲ ኣረቢያ ዝመፁ ኣለዉ፣ were found in some location targeted by the US airstrike. ስለዚ እቶም ዝተሃረሙ ወይ ዝተቐተሉ ግብረ ሽበራ ናይ ኣልሸባብ ዝበሃሉ ካበይ ዝመፀ ዜግነት ወይ ፓስፖርት ፀኒሕዎም? ካብ ሞሮኮ ዝመፁ ኣለዉ፣ ካብ ደቡብ ኣፍሪካ፣ ካብ ኣርጀንቲና፣ ካብ ስዑዲ ዓረብ፣ ካብ ካልኦት ሃገራት። ስለዚ መን እዩ ነዚ ኩሉ ፋንድ ዝገብር ዘሎ? ብኸመይ እዩ ኤርትራ ተቐፂዓትሉ ነይራ እዚ ጉዳይ እዚ? ክትዝክሩ። ሕጂ ኣብታ ሂበኩም ዝነበርኩ ቪድዮ ንመለስ። እዚኣ ቪድዮ፣ እዚኣ ፅሕፍቲ እዚኣ ፅቡቅ ጌራ ክትምልሰልኩም እያ። መንግስቲ ናይ ሶማልያ፣ እዚ ሓሰን ሼክ ዝበሃል፣ ኣብ ሓደ ዓብዪ ዓዘቕቲ ኣትዩ ዘሎ። ሓደ ርኡይ ዝኾነ ባእሲ ድማ ኣጋጢሙ ኣሎ ኣብ መንጎ ኢማራትን ቱርክን ማለት እዩ። ኣብ ዝሓለፈ ኣልሸባብ ዝበሃል መጥቃዕቲ ክገብር ምስ ጀመረ፣ እቲ ናይ ሶማልያ መራሒ ናበይ ከም ዝኸይድ ጠፊእዎ። ምስ ኤርትራ ኣይትራኸብ፣ ምስ ግብፂ ኣይትራኸብ ተባሂሉ እዩ በቲ ናይ ቱርኪ ርክብ ማለት እዩ። ስለዚ ናብ ኢማራትን ናብ ቱርክን ሕንፍሽፍሽ ይገብር ነይሩ። እንታይ ዝብል ርክብ ወፂኡ ነይሩ? ኣብ ኢማራት ከይዱ ሓደ ምስጢራዊ ርክብ ገይሩ። ኣብቲ ምስጢራዊ ርክብ ዝገበሮ ድማ እንታይ ኣጋጢሙ ይብሉ ኣለዉ? Return Turkey's Akinci drones፣ እቲ ድሮናት ቱርኪ ሂብዎ ዝነበረ ክመልሶ ከም ዘለዎ። እንታይ ኢልዎ እቲ ናይ ኢማራት መራሒ? ነቶም ናይ ኢትዮጵያ ሰራዊት ዓቃብ ሰላም ኮይኖም ዝኣትዉ ዘለዉ ገንዘቦም ኣነ ክኸፍሎ እየ። ብምፅኢ ንስኻ ድማ እንታይ ክትገብረለይ ኢኻ ኢልዎ? ነተን ካብ ቱርኪ ዝወሰድካዮ ድሮናት ምለሶ፣ ከምኡ ድማ ምስ ቱርኪ ዘለካ ወተሃደራዊ ርክብ ትሬኒን ይኹን ቤዝስ ይኹን ኮንትራክትስ ከተጥፍኦ ፈትን ወይ እውን ካንስል ክትገብሮ ፈትን። ከምኡ ድማ allow UAE backed፣ UAE ዝድግፍዎም RSF ዝበሃል ኣብ ሱዳን ዝሰዓር ዘሎ ኣምፂኹም ኣብዚ ዓዲ ናትኩም ኣብ ፑንትላንድ ወይ እውን መቓዲሹ ክትእንግድዎም ፈትኑ ኢልዎም። ነዚ ምስጢር እዚ ሰሊኹ ናብ ቱርኩ ምስ በፅሐ እቲ ናይ ቱርኩ መራሒ ድማ ሶማሊስ ዲስፐሬሽን፣ እቲ መራሒ ድማ ሽግር ኣጋጢሞ ስለ ዘሎ Mogadishu cannot afford Ethiopia's million deployment cost። ስለዚ እቶም ናይ ሶማሊያ ሰራዊት ናይ ኢትዮጵያ ሰራዊት መን እዩ ክኸፍሎም ንዝብል ኣብኡ ዘሎ እቲ ሽግር። ስለዚ ናብ UAE ከይዱ ዝገበሮ ናይ ምስጢራዊ ሓበሬታ ናብ ቱርኩ ከም ዝበፅሐ፣ ሽዑ ቱርኩ ድማ ብህፁፅ ኣብዚ እዋን እዚ I think ቅድሚ ክልተ መዓልቲ ዘጋጠመ እዚ ፍሊት ጀት ወሲዶም ተሰኪሞም ድማ ናብ ቱርኪ ወሲዶሞ። ኣብ ቱርኪ ድማ ሕጂ emergency summit with ሓሰን ሼክ ተገይሩሎ in Ankara tomorrow ተገይሩሎ ሕጂ ኦልሬዲ። Turkey sees UAE's move as a direct assault to its 4 billion plus military footprint and drones blah blah። ቱርኪ ድማ እዚ UAE ገይርዎ ዘሎ ስጉምቲ ብቐጥታ ኣንፃሩ ከም ዝኸደ፣ ንዑ ነቲ ረብሓ ናቱ ነዊሕ ዓመታት ዝሰርሓሉ ዘፍሽል ከም ዝኾነ፣ ስለዚ ብዝቐልጠፈ መንገዲ ዝግበሮም ካልእ ነገር ክገብሩ ከም ዝኾኑ፣ ቀይሕ መስመር ከም ዝተሰገረ፣ ስለዚ እንታይ ክገብሩ ይፍትኑ ኣለዉ? እቲ UAE ድማ ወታደራዊ ዓቕሚ ናቱ ንቱርኪ፣ ነዚ UAE ነዚ ሶማልያዊ መራሒ ብምሃብ ኣብ ቦታኦም ክቕፅሉ ከም ዝኾኑ። ብኻልእ ኣዘራርባ ሶማልያ ዝበሃል ሃገር እንታይ ዓይነት መላገፂ ሃገር ከም ዝኾነ ንክትፈልጡ ኢለ። The same ሃገራት ኣብ ኢትዮጵያ ተመሳሳሊ ኢና ንርኢ ዘለና። ኢትዮጵያ ዝበሃል ኣብ መሸንቆቓ ናይ UAE ኣትዩ ዘሎ እዩ። ሕጂ ንገምጥላ ብክልተ ነገር ከርእየኩም እየ። ኣብዚኣ ሓንቲ ነገር ከርእየኩም ደልየ ኣለኹ። እንታይ ክንርኢ እዩ? Let's go to ሱዳን። ምስዚ በዚ ንርእዮ ዘለና ሶማልያ ከመይ ዝበለ መላገፂ ናይቶም ክልተ ሓይልታት ኮይኑ ከም ዘሎ፣ ኣብ መንጎ ቱርክን ኢማራትን ዝግበር ዘሎ ባእሲ ማለት እዩ። ኢትዮጵያ ድማ ብግድዩ ከም ናይ መጋበርያ ናይ ኢማራት ማለት እዩ። ስለዚ እቲ ኢማራት ዝበሃል ክንዲ ምንታይ ነቶም መራሕቲ መፃወቲ ከም ባምብላ ይጥቀመሎም ከም ዘሎ፣ ልኡላውነቱ ዝተመንጠለ ሃገር ኢና ንርኢ ዘለና። ንስልጣን ኢልካ ድማ ኣብቲ ኩርሲ ንክትህሉ ዝግበር ኩሉ ዓይነት ምትእትታዋት ኢና ንርኢ ዘለና። A shocking revelation። ንመለስ ናብ ሱዳን ሕጂ። We begin with the latest updates from the Sudan civil war, a conflict that is now at a decisive turning point. Sudan Army Chief Abdel Fattah al-Burhan has declared the capital Khartoum free of the rival paramilitary, the Rapid Support Forces. This after nearly 2 years of bloody civil war. Now, the army chief made the announcement from inside the recaptured presidential palace in his first visit there since it was seized by the RSF shortly መቸም ኣብ ሱዳን ዝግበር ዘሎ ድማ ከም ኩልና ንፈልጦ ዘለና ዝዓበየ ክፋል ናይ ካርቱም ተቆፃፂሩ ከም ዘሎ ሰራዊት ናይ ሱዳን። ሰራዊት ናይ ሱዳን ብተደጋጋሚ ሓንቲ ነገር Bloody civil war. Now, the army chief made the announcement from inside the recaptured presidential palace in his first visit. ከም ንሪኦ ዘለና ሱዳን መራሒ ናይቲ ሰራዊት ሱዳን ኣልቡርሃን ከም ዝገለፆ እንተኮይኑ ካርቱም ናፃ ከም ዝወፀት፣ ካብቲ ቁፅፅርን ሓይልን ናይ RSF ናፃ ከም ዝወፀት እዩ ዝንገር ዘሎ። ስለዚ እዚ ሓደ ዓብዪ ኣገዳሲ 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 ብስራት እዩ። ምክንያቱ እቲ RSF ዝበሃል ከምኡ ድማ ዝዓበየ ስዕረት ነቲ ናይ ኢማራት ሓይሊ እዩ። ኢማራት ሓይሊ ዓቢ ፅፍዒት ከም ዘጋጠሞን ጀነራል ኣልቡርሃን ድማ በቲ ደገፍ ኣብ ልዕሊ ኤርትራ ዝተገበረሎም ብዝሒ ንኤርትራ ዝያዳ እዮም ዘመስግኑ ዘለዉ። ብዝያዳ እቲ ሓበሬታ ድማ ምስ ግዜ ክንሰምዖ ኢና። ተግባራዊ ጭቡጥ ዝኾነ ነቲ ዓውደ ኩናት ኣብ ምቕያር ዓቢ ኣበርክቶ ዝገበረ እንተሎ ናይ ኤርትራ ሓይሊ ከም ዝኾነን ኣብዚ እውን ብፅሑፍ ብዝተፈላለየ መንገዲ ክገልፅዎ ሰሚዕና ኣለና። ባንዴራ ናይ ኤርትራ ናይ ሱዳን እናገበሩ ብዙሓት ሱዳናውያን ኤርትራ ዝገበረትልና ሓገዝ፣ to our brothers and neighbors in Eritrea, we express our heartfelt thanks and gratitude for your noble stance towards Sudan and its people during this difficult ordeal. ኣብቲ ዝኸበደ ግዜ ኣብ ጎንና ዘው ዝበለት፣ ኣፍ ደገ ገዛኦምን ልቦምን ዝኸፈቱ ንህዝቢ ሱዳን፣ ከምኡ ድማ people of generous፣ ሰብ ክብሪ፣ ሰብ ሞራል ከም ዝኾኑ ንህዝቢ ኤርትራ፣ ናይ ብሓቂ ኤርትራ ዝገበረቶም። Thank you Eritrea, both its leadership and its people. Thank you for your support. ስለዚ ኣብ ልዕሊ ኤርትራ ዓብዪ ምስጋና ይግበር ከም ዘሎ ኢና ንርኢ ዘለና። ሱዳን ምዕዋታ፣ ብፍላይ ድማ እቲ ናይ ካርቱም ዝበሃል ብወገን ናይ ኤርትራ ዘሎ ናይ ኣካል ናይ ሱዳን ምዕዋቱ ንኤርትራ ኣመና ኣገዳሲ እዩ። ኪኖቲ ዝግበር ሰናይ ተበግሶ ወይ እውን ሰናይ ንጉርብትና ተባሂሉ ዝግበር ኪኑ ክትርእዮ ክትክእል ኣለካ። ስለምንታይ ኤርትራ እዚ RSF ዝበሃል ሓይሊ ኣብ ሱዳን ተዝዕወት ነይሩ፣ ምስቲ ኣብ ኢትዮጵያ ኣብ ኢዱ እትይዋ ዘሎ፣ ኣብ ሶማል ፍርቂ ሒዙ ዘሎ፣ ከምኡ ድማ ኣብ ሱዳን ብኡ ገይሩ ክመፀና እንተጀሚሩ ንኤርትራ ሕንፍሽፍሽ ኣብ ምግባር ንሓዋሩ እየ ዝብለኩም፣ ንሓዋሩ። ንሓፂር ግዜ ዘይኮነስ ንሓዋሩ ሰላም ከም ዘይንረክብ ንክገብረና ዓብዪ ግደ ክህልዎ ዝኽእል ዝነበረ ሓይሊ ኢና ንርኢ ዘለና። ስለዚ እዚ ሓይሊ እዚ ገና ከይዱ ኣሎ ማለት ኣይኮነን። ሕጂ እውን ሪኦርጋናይዝ ገይሩ ነቲ ናይ ዶናልድ ትራምፕ 1.4 ትሪልዮን ኢንቨስት ክገብር እየ ኢሉ ተመሊሱ ክመፅእ ከም ዝኽእል ምግንዛብ የድሊ። ብዙሕ ገንዘብ ዘለዎ፣ ዓቢ ፅልዋ ዘለዎ እዩ። ወታደራዊ ሓይሊ ግን ገንዘብ ስለ ዘለካ ጥራይ ይኸውን ማለት ኣይኮነን። ኣገይን ብሕጂ እውን ብዝቐለለ ክመፅእ ዝኽእል ወይ እውን ዝተወደአ ጉዳይ ኣሎ ኢልካ ትዝረብ ማለት ኣይኮነን። ኣብዚ ሓንቲ ነይራ ክንሪኣ እንደሊ ቻርት ረይዋ። እቲ RSF ዝበሃል ክንዲ ምንታይ ቦታታት ተቆፃፂሩ ከም ዝነበረ፣ ሕጂ ኣብዚ እዋን እዚ እቲ RSF ተቆፃፂርዎ ዘሎን እቲ ሰራዊት ሱዳን ተቆፃፂርዎ ዘሎን ኢና ንርኢ ዘለና። ናይ ቀይሕ ባሕሪ ወገን ዝኾነ ብምሉእ ሰራዊት ሱዳን እቲ ቀይሕ ማለት እዩ፣ ናባና ወገን ዘሎ ብምሉእ፣ ከምኡ ድማ ምስ ኢትዮጵያ ርክብ ዘሎ ብምሉእ እቲ ሰራዊት ሱዳን ተቆፃፂርዎ ከም ዘሎን፣ ግን እቲ ዳርፎር ዝበሃል ብዓብዩ ሳውት ኮርዶፋን፣ ኖርዝ ኮርዶፋን፣ ዋይት ናይል፣ ኢስት ዳርፎር ዝበሃል እቲ ዝዓበየ ክፋል እውን ንሱ እቲ RSF ሓይሊ ሒዝዎ ስለ ዘሎ፣ ኣገይን እቲ ኲናት ተወዲኡ ማለት ኣይኮነን፣ ክቕፅል ምዃኑን ምናልባት እቲ ናይ ኣልቡርሃን ሓይሊ ኣብዚ ቀረባ እዋን ንካርቱም ምቕማጡ ክገብር ይሓስብ ከም ዘሎ እዩ ዝንገር። ግን we will see። ብሓፈሻ እዚ ከምዚ ኢሉ እናሃለወ ኣብ ቀርኒ ኣፍሪቃ ዘሎ ኩነታት ቀሊል ከም ዘይኮነ ንክርዳኣኩም ኢለ ዝገብሮ ዘለኹ። ከቢድ ብድሆ እዩ ዘሎ ኣብ ቀርኒ ኣፍሪቃ። ህዝቢ ሱዳን የመስግነና ኣሎ፣ እቲ ኩነታት ከምዚ ኣሎ ንብል ኣለና፣ ግን ኪኑ ዝኸደ እዩ። ኣብዛ ካልኣይቲ ሪፖርት ክበኩም እየ፣ ረኣዩ። Southern neighbor. In the world's youngest country, tensions are rising by the day. A 2018 peace deal that once brought hope to South Sudan is now teetering on the edge of collapse, sparking fears of a return to civil war in the East African nation. In a major escalation, South Sudan's opposition has declared that the late night arrest of the first vice president, Riek Machar, a longtime rival of President Salva Kiir, has effectively invalidated the fragile peace agreement. Machar was detained in the capital of Juba after a convoy of 20 heavily armed vehicles surrounded ካብ ሱዳን ናብ ደቡብ ሱዳን ድማ ንወርድ ኣለና። ናይ ሶማል ሕንፍሽፍሽ ክንርኢ ጸኒሕና፣ ብየመን ዝገጥም ዘሎ ሪና፣ ሰሜን ሱዳን ካርቱም ተቆጻጺሩ ንብል ኣለና። ናብ ደቡብ ሱዳን ክንወርድ ከለና ድማ ኣብ ሰንኮፍ ዝነበረ ናይ ሰላም መስርሕ ክፈርስ ቀሪቡ ከም ዘሎ እዩ ዝንገር ዘሎ። ምክትል ፕሬዚደንት ካብቲ ካልእ ዓሌት ዝመጽእ ዝነበረ እዚ ማሻር ዝበሃል ድማ በቲ ፕሬዚደንት ናይቲ ሃገር ዘሎ ካብ ስልጣኑ ከም ዝተኣለየ እዩ ዝንገር ዘሎ። እቲ ሕቶ ድማ ሕጂ ናይ ዓሌት ሕቶ ስለ ዝኾነ ነዚ ኣሲሮም ኣለዉ። ናበይ ገጹ ክኸይድ ይኽእል እዩ እቲ ሕቶ። his residence in what is widely seen as a turning point in a crisis that has been brewing for weeks. Now, according to Machar's political party, the SPLM-IO, he is accused by the government of having links to recent clashes between government forces. ብሓፈሻ ከም ንሪኦ ዘለና እቲ ክሲ ኦፍ ኮርስ መንግስቲ ይኸሶ ኣሎ። መብዛሕትኡ ግዜ ግን ሓደ ፕሬዚደንት ንምኽትሉ ከብል ከሎ ኣብ ፖለቲካ ብፍላይ ድማ ብዓሌት ዝመሓደር ሃገር ናበይ ገጹ ክኸይድ ከም ዝኽእል ንምግማቱ ከቢድ ኣይኮነን። ኣብቲ ሕቶ እቲ ዋላ መንግስቲ ኣሜሪካ ብተደጋጋሚ ነቐፌታ ገይሩ ኣሎ። እቲ መንግስቲ ሱዳን ዝወሰዶ መንግስቲ ተኣጊዱ ዘሎ ሰብ ናብ ቅድሚት ምምፅኦም፣ ናብቲ ምክትል ፕሬዚደንት ምምፅኦም፣ ከምኡ ድማ ነቲ ፖለቲካዊ መስርሕ ዝዕንቅፍ ነገር ይካየድ ከም ዘሎ ሪሊ ኮንሰርንድ ኮይኖም ከም ዘለዉ እዩ ዝንገር ዘሎ። ስለዚ ናይ ሳውት ሱዳን ጉዳይ እውን ናብ ዝገደደ መንገዲ ክኸይድ ከም ዝኽእል እዩ ዝንገር ዘሎ። ኣሜሪካ ብማዕደ ማዕዶ ይጥምቱ ከም ዘለውን እቲ ኣዘራርባ ናቶም ድማ ኣብቲ ጉዳይ እቲ ረብሓ ናቶም ኣብ ምፍራስ ክህሉ ከም ዝኽእል ዘነፅር ኩነታት ንርኢ ኣለና። Had a phone call with President Salva Kiir on the situation leading to the arrest of detention of the first vice president. Again, William Ruto ከም መንኮርኮር ወይ እንታይ ሽሙ ድማ ንሱ እውን I'm sending a special envoy to South Sudan to engage፣ ፍሉይ ልኡኽ ይሰድድ ከም ዘሎ ዊልያም ሩቶ ናይ ኬንያ ኢና ንርኢ ዘለና። By the way፣ ደቡብ ሱዳን እቲ ምክትል ፕሬዚደንት ኮይኑ ተመሪፁ ዘሎ ናይ ደቡብ ሱዳን ማለት እዩ፣ ፈርስት ቫይስ ፕሬዚደንት ኮይኑ ዘሎ ጀነራል ታባን ዴንግ ዝበሃል ንኤርትራ ፃውዒት ይገብረላ ከም ዘሎ፣ ኤርትራ ኣገዳሲ ተራ ክትፃወት ከም ትኽእል ኣብዚ ጉዳይ እዚ። ኦፍ ኮርስ ኤርትራ እያ ነዚ ጉዳይ እዚ ብቕኑዕ ልባ ክትፈትሖ ትኽእል። ካልኦት ኩላቶም ሰብ ሕቡእ ኣጀንዳ እዮም፣ ዝተፈላለየ ኣጀንዳታት ዘለዎም እዮም። ኤርትራ ግን ዘይውዳእ ዘይፅንቀቕ ሃብቲ ስለ ዘለዋ ኣይኮነት ኣብዚ ኩሉ ክትኣቱ። I mean, at some point ኤርትራ እውን ብዙሕ ነገራት ሽግራት ከም ዘለዋ ንፈልጥ ኢና። ኤርትራ ነዚ ነገር እዚ እውን ብቕኑዕ እያ ትርእዮ። ደቡብ ሱዳን ሓንቲ ጥምርትን ስምርትን ሃገር ክትከውን እዩ ዝደሊ መንግስቲ ኤርትራ። ሕጂ እውን ልክዕ ከምቲ ኣብ ሱዳን ንርእዮ ዘለና፣ ሱዳን ስምረት ንክህልዋ ነቲ ስምረት ዝብትን ዘሎ ሓይሊ ክሰዓር ኣለዎ ዝብል እምነት እዩ። እንተኾነ ሱዳናውያን ሽግሮም ባዕሎም ክፈትሑ ኣለዎም፣ እንተዘየለ ድማ ንሱዳን ምፍርራስ ረብሓ ከም ዘይብሉ ዝነግር ዝነበረ። ኣብ ሶማልያ ተመሳሳሊ ሓንቲ ጥምርቲ ሶማልያ ንክትህሉ ናታ ሰራዊት ናይ ኣየር፣ ናይ መሬት፣ ናይ ምድሪ ክህልዋ ኣለዎ ብምባል ዓቢ ሓገዝ ዝገበረሎም እዩ። እንተኾነ ናይ ኤርትራ ፃዕርን ምንታን ንኸይረአ ብገንዘብ ሚልዮናት ኣፍሲሶም ነቶም መራሕቲ ክገዝእዎም ስለ ዝኽእሉ ኤርትራ ትገብሮ ስራሕ ሓደ ውፅኢት ከም ዘየምፅኡ ይገብርዎ፣ ካልኣይ ድማ እቲ ኤርትራ ትገብሮ ክረዲት ካልኦት ይሰርቅዎ ማለት እዩ። ሰብ ቀይሕ መንፀፍን ሰብ ፕራይቬት ጀታትን መፂኦም ማለት እዩ። ስለዚ ኣገይን ደቡብ ሱዳን እውን እንተኾነ ናብ ኤርትራ ፃውዒት ይገብር ከም ዘሎ፣ ምስ ኣምባሳደር ናይ ኤርትራ ኣብ ደቡብ ሱዳን ከም ዝተራኸበ፣ ናይ ተራ ናይ ኤርትራ ድማ ኣገዳሲ ክኸውን ከም ዝኽእል ሓቲቱ ከም ዘሎ። ስለዚ ኣገይን ኤርትራ ኣብዚ ጉዳይ እዚ እውን ዓቢ ተራ ምሃለዋ፣ እንተኾነ ሓደ ብመሬት ኣይራኸቡን እዮም፣ ካልኣይ ድማ ኮምፕሊኬትድ ሲቹዌሽንስ እዮም እዚኦም ሃገራት። ደቡብ ሱዳን፣ ኡጋንዳ ኦልሬዲ ሰራዊታ ናብ ደቡብ ሱዳን ነቲ ሲልቫ ኬር ንምሕላው ይእትያ ከም ዘላን፣ ኢማራት ድማ ኢንዳይሬክትሊ ኣብቲ ጉዳይ ከም ዘሎ፣ ኬንያ ኢዱ ይእትይሉ ከም ዘሎ፣ ብዙሓት ሃገራት ድማ ኢዶም ክእትውሉ ከም ዝኾኑ ኢና ንርኢ ዘለና። ናይ ብሓቂ ዘሕዝንን ዘተሓሳስብን ኩነታት ኢና ንርኢ ዘለና ኣብ ቀርኒ ኣፍሪካ። ብከምዚ ኣብዚኣ ስእሊ ሪኢኹሞ ነይርኩም። እዚ እቲ ዶብ ትርእይዎ ዘለኹም ኩነታት እዩ። ጉዳይ ናይ ሱዳን ኣብ ሓደ ሓደገኛ መድረኽ በፂሑ ኣብ ዘሎ፣ ብደቡብ ሱዳን ድማ ካልእ ሽግር ይጅምር ኣሎ። ኣብ ሶማልያ እቲ ኣልሸባብ እናበርትዐ ይኸይድ ኣሎ ይበሃል ኣሎ። ኢትዮጵያ ውሽጣዊ ኲናት ይበልዓ ኣሎ። ኣብ ዝኾነ ይኹን ሞሜንት ድማ ክትፍንጀር ከም ትኽእል ይንገር ኣሎ። ስለዚ እቲ ቀርኒ ኣፍሪካ ኣብ ከመይ ደረጃ ወሪዱ ከም ዘሎን ብዛዕባ ኤርትራ ፅቡቅ ክንዛረብ ከለና ካብ ዜሮ ተበጊስና ከም ዘይኮና ክትግንዘቡልና ኢና ንደሊ። እዚ ኩሉ ከምዚ ኢሉ እናሃለወ ግን ናይ ሰላም ድሌትን ናይ ሰላም ተበግሶን ክህሉ ኢኻ ትፅበ። ኖ፣ ኢትዮጵያውያን ዝገብርዎ ዘለዉ ነዚ ይመስል። ብተደጋጋሚ ብጉዳይ ድራማታት ናይ ደቂ ኣንስትዮ ዶ ናይ ፋኖ ዶ ተባሂሉ ካብ ጉዳይ ናይ ዓሰብ ክንድሕን ኣይንደልን ዘለና። ዓሰብ ኣጀንዳና፣ እቲ ቀንዲ ዓሰብ እዩ ክኸውን ዘሎ ኣጀንዳና ብምባል ፈኸራ ኢና ንሰምዕ ዘለና። ንኣብነት ኣብዚ እንታይ ይብሉ ኣለዉ? እቲ ኣብ ኢቢኤስ ዝነበረ ብዛዕባ ናይ ደቂ ኣንስትዮ ተዓሚፀን ዶ ገለ ዶ ዝብልዎ ካብቲ ቀንዲ ዕላማና ናይ ዓሰብ ከተራረፉና ስለ ዝደለዩ እዮም። ናይ ዓሰብ እዚ ካርታታት እዚ ብዝለዓለ ኣብይ ኣሕመድ ኣጀንዳ ናቱ ንሱ ምዃኑ እዩ ዝምልስሉ ዘለዉ። ኸ እስኻ ንዓሰብ ክትጥምት እታ ኣብ ኢድካ ዘላ ኢትዮጵያ ፋሕ ብትን ኢላ ክትጠፍእ ከም ትኽእል ከ ትፈልጥ ዶ ኢሎም ይምልስሉ ኣለዉ። ካልእ ሪፖርት እውን ወፂኡ ኣሎ። እቲ ካልእ ሪፖርት ድማ እንታይ ዝብል ዘሎ? ኣገይን ናይ ብሓቂ ዘገርም እዩ። ኤርትራን ኢትዮጵያን ናብ ኲናት ገፀን ይኸዳ ኣለዋ እዮም ዝብሉ ዘለዉ። ብተመሳሳሊ እቲ ዝህብዎ ዘለዉ ትንተና እዚ ክራይሲስ ግሩፕ ዝበሃል እዩ፣ ሓደ ዓብዪ ናይ ኣሜሪካ ኢንስቲትዩት እዩ ወይ ገለመለ። ኢትዮጵያን ኤርትራን ናብ ኲናት ይኸዳ ኣለዋ። ኣቢ ዋላ እኳ ሰላም ይዝምር ተሎ ንኲናት ግን ክገብር ከም ዝኽእል ተኽእሎ ከም ዘለዎን ዝእመን መራሒ ከም ዘይኮነ እዮም ዝገልፁ። ኣብ ልዕሊኡ ድማ ወደብ ናይ ኤርትራ ብሓይሊ ክምንዝዕ ይሓስብ ከም ዘሎ ገይሮም ከምዚ ዓብዪ ገይሮም እዮም ካብ ዝገልፅዋ። ቆለጭ ዘምፅኣለይ ንሱ እዩ። ኣብ ውሽጢ ዓዱ ሰላም ከውሕስ ዘይከኣለ ስቲል ኣብቲ ጉዳይ ናይ ኤርትራ ብፍላይ ድማ ብኢማራት ዝድፋእ ዘሎ ሓይሊ ምዃኑ እዩ ዝንገር ዘሎ እዚ። ስለዚ ኣገይን እቲ ኢማራት ዝበሃል ነቲ ኢትዮጵያ ተጠቒሙ ኣብ ኤርትራ ኣፍደገ ባሕሪ ንምርካብ ድዩ ኣጀንዳታት ንምስላጥ ይጓየ ከም ዘሎን ኣብይ ኣሕመድ ናብ ኤርትራ ገፁ ዘብሎ ዘሎ ድማ ናይ ኢማራት ደገፍ ኣሚኑ ይኸይድ ከም ዘሎን እምበር ናቱ ኣጀንዳ ከም ዘይኮነን፣ ዝያዳ ኣብዚ እውን ዋላ ብቐጥታ እንተዘይገለፅዎ ብተደጋጋሚ ዝገልፅዎ ነገር ተሎ እቲ ሪጂናል ኢንስታቢሊቲ ሪስክስ ካልኦት ሓይልታት ዝሳተፍዎ ዘለዉ ከም ዝኾነ እዮም ዝገልፁ። ኣብቲ ፅሕፍቲ ናቶም ነዊሕ ስለ ዝኾነ እንታይ እዮም ዝብሉ? መጠን ኢትዮጵያ ብኢማራት ናብ ኢትዮጵያ ገይራ ናብ ኤርትራ ገፃ ዝቐረበትሉ ስዑድያን ግብፅን ኩሉ ግዜ ስዑድያ ኢማራት ናብቲ ኣፍደገ ባሕሪ ከይከይድ ብዝኾነ ይኹን መንገዲ ንኤርትራ ክሕግዝ ከሎ ግብፂ ድማ ኢትዮጵያ ዝበሃል። ስለዚ እቲ ክልቲኡ ሽርክነቶም ናብ ባሕሪ ንኸይመፁ ግብፅን ስዑድያን ክልቲኦም ነናቶም ፀገም ኣለዎም። ንኤርትራ ክሕግዝዋ ከሎ ክልቲኦም በብናቶም ስትራተጂካዊ ረብሓ እምበር ንኤርትራ ስለ ዝደለዩ ወይ ንኤርትራ ስለ ዝደንገፁላ ወይ እውን ገለ ኣይኮነን። ስለዚ እዚ ኩነታት እዚ ብዝለዓለ እንድሕር ኲናት ገይሩ ኣብይ ኣሕመድ ቀርኒ ኣፍሪካ ብምሉእ ኣብ ቃልቃል ዝብል ኲናት ክኣቱ ከም ዝኽእል እዮም ዝብሉ። ኣገይን እዚኣ እውን ድራማ እያ። ቃልቃል ዝበሃል ሓዊ የለን። ኲናት እንተተጀሚሩ ኢትዮጵያ ትበሃል ክትፈርስ እያ። This is for sure። ኲናት እንተተጀሚሩ ኣቢ እታ ኢትዮጵያ ናቱ እታ ንፈልጣ ዘለና ስእሊ እያ። ኣቢ ብልሕሉሕ ፈትሊ ዝተሰፈየት ሃገር እዩ ሒዙ ዘሎ። እዚኣ እያ እታ ሃገሩ ኣብ ኩሉ ንሪኣ ዘለና እታ ከተጋጥም ትኽእል እዚኣ እያ እታ ሃገር። ከምዚኣ እያ እታ ሃገር። ከምዚኣ ንክትከውን ኣብ ሰንኮፍ በፂሓ ዘላ ሃገር እያ። ስለዚ ውግእ እንተጀሚሩ ናብ ዓሰብ ኢሉ ዶ ገለ ዶ ምክንያት ገይሩ ናብ ዓሰብ ገፁ እንተንቀሳቂሱ ሰራዊት ተንቀሳቂሱሉ ኣፅዋር ኣንቀሳቂሱሉ እዮም ዝብሉ ዘለዉ። ናብ ኤርትራ ገፁ ተንከስ ኢሉ እንድሕሪ ከይዱ ዓሰብ ኣይኮነን ክሕዝ፣ ኢትዮጵያ ትበሃል ክትብተን ምዃና ዓበይቲ መፅናዕትታት ናይ ኣሜሪካ ይኹን ናይ ካልእ ንኣቢ ይነግርዎ ኣለዉ። ሃገርካ ዝለዓለ ፀገም ናታ ናይ ባሕሪ ናይ ገለን ፀገም ኣይኮነን። ሃገርካ ውሽጣዊ ሰላም እያ ስኢና ዘላ። ኣብ ውሽጥኻ ዘሎ እቲ ፋኖ ዝበሃል ክንዲ ምንታይ ብቁፅርን ብዓቕምን ይዓቢ ኣሎ። ኣብ ትግራይ ዘሎ ኩነታት ናበይ ገፁ ይኸይድ ኣሎ? ካብ መዓልቲ ናብ መዓልቲ እና ናብ ቅልውላው ገፁ እዩ ዝኸይድ ዘሎ። ካልኦት ከ ኩሎም ሸኔ ዝበሃል እናሓየለ ይኸይድ ኣሎ። ኩላቶም ድማ እቲ ሕንፍሽፍሽ ዘሎ ሕጂ እዩ ግዜና እዮም ዝብሉ ዘሎ። ናይ ሶማል ሓይሊ እቲ ክልል ሶማል ዘሎ ኦጋዴን ከምኡ እዩ ዝብል ዘሎ። እዚ ኩናት እዚ እንተዝጅምር ወይ ገለ ሕጂ እዩ ናፅነትና ንክንረክብ ዕድል ከውህበና ዝኽእል ዝብል ድማ ንርኢ ኣለና። ስለዚ ኩሎም ሓይልታት ነዛ ዕድል እዚኣ ክምዝምዛ ኣለና። ኢትዮጵያ ትብተነሉ ግዜ ሕጂ እዩ። ነናትና ኣጀንዳ ድማ ሕጂ ኢና ከነሳልጥ ንኽእል ዝብል ስምዒት ብኣፍሪቃ ብዞባ ደረጃ ንርኢ ኣለና እምበር ኣቢ ኣፍ ደገ ባሕሪ ንክረክብ ተኽእሎ ስለ ዘሎ ማለት። Ethiopia, I know they use your port, they use Djibouti at the moment. Are you offering to sweeten the deal for them? We are offering a 100%, I mean, management for port in the north, a new corridor that is already built. So the access to the sea for Ethiopia will not a problem. It will be in the port of Tajura. It's 100 kilometers from the Ethiopian border. We have already proposed. Just President Guelleh did that just to help, you know, Somalia and Ethiopia really find a way for dialogue and so. እዚ ሕጂ ናይ ሕብረት ኣፍሪቃ ሓላፊ ኮይኑ ተመሪፁ ዘሎ እዩ። ቀደም ሚኒስትሪ ጉዳያት ወፃኢ ናይ ጅቡቲ ከሎ ኣብ ቢቢሲ ቀሪቡ እንታይ ኢሉ ነይሩ? ንኢትዮጵያ ንሳቶም ዝቆፃፀርዋ ኣፍ ደገ ባሕሪ ይደልዩ እንተለዉ፣ ወደብ ይደልዩ እንተለዉ፣ ንሕና ተወዲኡ ተሰሪሑ ዝተወደየ ቀደም ተጋሩ ንዓም ኢሎም ዝገበርዎ ይመስለኒ፣ ህወሓት ማለት እዩ። ህወሓት ከሎ ኣብ ስልጣን ዝተወደአ ኣሎ፣ 100 ካብ 100 ባዕሎም ከመሓድርዎ ዝኽእሉ ንዑ ክጥቀሙ ይኽእሉ እዮም ናይ ኣፍ ደገ ባሕሪ እንተኮይኑ። ስለዚ ሓሳብ ኣቕሪብናሎም ኣለና ኢሎም። ኢትዮጵያ ወራር እያ ኣብ ኤርትራ ትደሊ ዘላ እምበር ኣፍ ደገ ባሕሪ ኣይኮነን ትደሊ ዘላ። እልፊ ንመን እዮም ከሽክዕዎ ዝፍትኑ ዘለዉ ግን ኣይርዳእንን እዩ። መንእሰይ ኤርትራ ቀዳመይትን ናይ መወዳእታን ክርዳእካ ዘለዎ ኢትዮጵያ ዝደልዮ ዘሎ ኣፍ ደገ ባሕሪ ኣይኮነን። ኤርትራ ክጎብጥ እዩ ዝደሊ ዘሎ። ዓሰብ ናትና እያ፣ ብሓይሊ ክንወስዳ ኢና እዩ ዝብል ዘሎ። ስለዚ ኤርትራ ኣብዚ እዋን እዚ ትገብሮ ነገር ዝኾነ ኲናት ተጀሚሩ ናይ ብሓቂ እቲ ሕቶ ከምዚ ልኡላውነት ዶ ገለ መለ ኣይኮነን። ልኡላውነት ናይ ኤርትራ ደፊሩ ኣፍ ደገ ባሕሪ ክወስድ ዝደሊ ዘሎ ሓይሊ እዩ ዝመፅእ ዘሎ። እዚ ኤርትራ ትገብሮ ግብረ መልሲ ኩሉ ቅቡል ይኸውን። ግብረ መልሲ ክትገብር ሓይሊ ስለ ዘለዋ ድማ እንታይ ትገብር ኣላ ኤርትራ? ኮለ ጌና ናይ ኲናት ድሌት ከም ዘይብላ ናይ ሰላም ሓይሊ ምዃኑን እዚ ጉዳይ እዚ ድማ ዓለም ለኻዊ ዓለም ለኸ ፅቡቕ ዝኾነ ግምት ክበሉ ከም ዘለዎ። እንታይ ከ ክገብሩ ፍትኑ ኣለዉ እቶም ኢትዮጵያውያን? ነዚ ሚኒስትሪ ጉዳያት ወፃኢ ናቶም ዝብሎ ዘሎ ብመንገዲ ዝተፈላለዩ ዲፕሎማታት ናቶም ገይሮም ዝዛረብዎ ዘለዉ ኢና ንርኢ ዘለና። እንታይ እዮም ዝብል ዘሎ? The quest for maritime access to sea or sea outlet for Ethiopia has recently become a matter of concern as the nation needs a sustainable ስፑትኒክ ዝበሃል ናይ ራሻ ቋንቋ ናይ ራሻ ዓቢ ሚድያ ኣብ ኢትዮጵያ ሓደ መደበር ገይሩ ኣሎ። ፕሮፓጋንዳ ናይ ኢትዮጵያ ጥራይ ዝነዝሕ ዘሎ ተጠሊፉ ድዩ ዘሎ ዋላስ ደይ መደይ ኢሎም እዮም ከምኡ ዝገብሩ ዘለዉ? I don't understand this። ብሓፈሻ እንታይ እዮም ዝብሉ ዘለዉ? ንሕና ናይ ኣውትለት ንደልዮ ዘለና ብሰላማዊ መንገዲ እዮም ዝብሉ ዘለዉ። እቲ ድልየት ግን ብሰላማዊ መንገዲ እንተዝኾኑ ጅቡቲ ሂባቶም ኣላ። ነቲ ኩነታት ድማ ክጥቀምሉ ይደልዩ የለውን። ስለዚ ብተደጋጋሚ እንርእዮ ዘለና ኩነታት ናብ ሓውሲ ኲናት ክወስድ ዝኽእል ኩነታት ኢና ንርኢ ዘለና። ነቲ ማሕበረሰብ ዓለም ድማ ዋላ እውን ኣብዚ ክራይሲስ ግሩፕ ዝብል ዝነበረ ዝወፀ ኣርቲክል ተሪኢኹሞ ብተደጋጋሚ ንናይ ሰላም ፃውዒት ከም ዝኾነ፣ ንኣብነት እዚ ላውረንስ ፍሪማን ዝበሃል ሓደ ዓቢ ሰብኣይ እዩ። ልክዕ ሰላም ናይ ቀርኒ ኣፍሪቃ ከም ዝደልን ኢትዮጵያ ትደልዮ ዘላ ኣፍ ደገ ሰላም ድማ ንሰላምን ልምዓትን እዩ ዝብል። ኢትዮጵያ ግን ብሓይሊ ብሰላምን ልምዓትን እንትትደሊ ነይራ ጅቡቲ ብናፃ ምሉእ ብምሉእ ክቆፃፀርዎ ዝኽእሉ ኣፍ ደገ ባሕሪ ክንህበኩም ኢና ኢሎሞም ኣለዉ። ንዕኦም መልሲ ኣይሃብዎምን። ተገምጢሎም ናብ ዓሰብ ዝብል ዘረባ ካልእ ዕላማ ከም ዝኾነ ንኸነፅረልና እቲ መንእሰይ ድማ ንክበርሃሉ ኢለ ዘቕርቦ ዘለኹ እዩ እዚ። ምኽንያቱ እቲ ዝደልይዎ ዘለዉ መታለሊ ነጥቢ ዳ እዮም ዝደልዩ ዘለዉ እምበር there is only one thing that they want። ኣብዚ እውን ሓደ ትግራዋይ ብዛዕባ እስከ ገለ ክልተ ዝተፈላለዩ ዳይ ተጋሩ ርእይቶ ክንርኢ ክንሰምዕ ክንፍትን ኢና። መጀመርያ በዚ ንጀምር። ኢትዮጵያን ኤርትራን ስግኣት እኒሀ። እቲ ስግኣት ክንደየናይ ኢልካ ትሓስብ ሚኪ? ኣነ ከምቲ ዝሪኦ ዘለኹ ኢትዮጵያ ንኤርትራ ክትወግእ፣ ዓሰብ ንክትሕዝ ወዲኣ እያ። ተወደ ጉዳይ እዚ ከመይ እዩ መኣዝ እዩ እዩ እቲ ሕቶ። ኣነ ሕዚ ማለት እቲ ናይ ዝረኣናዮ ሳዕዲ ንኤርትራ እውን ብዙሕ ኣንፈት ሂባ ነይራ። ዳርጋ ተዛሒሉስ ተፈሸለ ዓይነት እውን ኮይኑ ነይሩ። ግን ሓደ ነገር ኣሎ ሕዚ እና መዓልቲ በብዝሓለፈሉ መዓልቲ በብዝሓለፈሉ እንታይ እዩ ዘሎ? ቅድሚ ናይ ትግራይ ኲናት ኢሳያስ ኣፈወርቅን ኣብይ ኣሕመድን ኣብ ሳዑዲ ዓረብያ ዝፈረምዎ ውዕላት ነይሩ እዩ። እዚ ሓደ እንታይ እዩ? ባዕሉ ኢሳያስ ዝነገረና ኣብይ ኣሕመድ መራሒ ክኸውን ተደምረናል እውን ተባሂሉ እዩ። So ኤርትራ ኢትዮጵያ ዝበሃል ሃገራት እውን ንቐፃሊ ጠጠው ኢሉ ፌደሬሽን ተፈጢሮም ኢትዮጵያ፣ ኤርትራ እውን ኣካል ናይ ኢትዮጵያ ኮይና እቲ ባሕሪ ኣብቲ ውዕል ኣትዩ እዩ። So ኢሳያስ እዚ ሕጂ እዚ ወላ ሓንቲ ዘይረኣየ ሓበሬታ እዩ ዝዛረብ ዘሎ። ኣብ ስዑድያ እንታይ ተፈራሪሞም? እቲ ንህዝቢ ዝተነገረ ሓበሬታ እንተኮይኑ እዚ ዝብሎ ዘሎ ኣብኡ የለን። እንተደይርእይዎ ኮይኑ ኸ ካበይ ኣምፅኡ ይግምት ኣሎ? ትግራይ ኣብ ክልተ ወገን ዝተመቐለ ኢና ንርኢ ዘለና። እቲ ሓደ ኤርትራን ኢትዮጵያን እንተተዋጊኦም ገለ ረብሓ ዝረኽቡ እዩ ዝመስሎም ዘሎ። ምናልባት ክልቲኦም ብሓደ ኮይኖም ሃሪሞምና ዝብል ዘረባ ስለ ዘሎ ክልቲኦም ተተሃራሪሞም ሜይቢ ገለ ነገር ንኸስብ ንኸውን ወይ እውን ቃንዛ ናቶም ንርኢ ንኸውን ዝብል ካልኩሌሽን ዘለዎም ይመስለኒ። ብሓፈሻ ግን ኤርትራ ኣብዚ ጉዳይ እዚ ኩነታታ ንፁር እዩ። ብተደጋጋሚ ድማ ገሊፃ እያ። ኩሉ ምስ ኢትዮጵያ ዝገበረቶ ዲልስ ልኡላውነት ናታን ናይ መሬት ይኹን ናይ ሰማይ ናይ ምድሪ ናይ ባሕሪ ኩሉ ነገር ኣብ ግምት ዘእተወ ዓለም ለኻዊ ሕግታት ዘማልአ ስምምዕ እምበር ንልኡላውነታ ኣብ ግምት ዘእተወ ከም ዘየለ ኣብ 2022 ፖስት ዝገበርዎ ክሳብ ሕጂ ዝደጋገም ኣሎ ሚኒስትሪ ሓበሬታ ናይ ኤርትራ ዘውፅኦ። ስለዚ ክንዲ ምንታይ ኣብ ፌክ ሓበሬታ ኣብ ምዝርጋሕ ወፊሮም ከም ዘለዉ እቲ ናይ ትግራይ ኣብዚ ካብ ስምዑ ካልእ ዕጡቓት ፋኖ ዝደልይዎን ሃገራት ኣቢልካ ክዘራ መንግስቲ ዕጡቓት ፋኖ ዝደልይዎን ሃገራት ኣቢልካ ክዘራረብ ፍቓደኛ እየ ኢሉ ኣሎ። ብጎንፂ ትሕመስ ዘላ ኢትዮጵያ ዘይዛሪ ውግእ ምስ ፋኖ ቀፂሉ ኣሎ። ባይቶ ሰላም ክልል ኣምሓራ መንግስቲ ምስቶም ኣብ ክልል ኣምሓራ ዝንቀሳቐሱ ዕጡቓት ፋኖ በተን ዝደልይዎን ሃገራት ኣውሮፓን መንጎኝነት ኣቢሉ ድርድር ከካይድ ድሌት ከም ዘለዎ ኣፍሊጡ። እቲ ባይቶ ኣብ ክልል ኣምሓራ ንኣስታት 2 ዓመት ዝጸንሐ ኲናት ብሰላማዊ መንገዲ ንምፍታሕ ክልቲኦም ወገናት ናብ ድርድርን ዘተን ንምብጻሕ ጻዕርታት ይገብር ኣሎ። ክልቲኦም ወገናት ንዘተን ድርድርን ድልውነት ከም ዘርኣዩ ብምግላጽ መንግስቲ ፌደራል ንሰላም ድርድር ምቹው ሃዋህው ንምፍጣር ድልውነት ብተደጋጋሚ እንትገልጽ ኣብ ፋኖ ዘሎ ህዝቢ ኣብ ዝምድናታት ንዘተ ድርድር ከም ዘይቃወም እዩ ነጊሩና ይብሉ። እቲ ሕድሕዳዊ ዘይ እዚ ዘረባ እዚ ብተደጋጋሚ ይደጋገም ኣሎ። ኣብይ ኣሕመድ ምስ ፋኖ ገለ ዓይነት ናይ ሰላም ዕርቂ ዕረቑኒ እናበለ እዩ ዝልምን ዘሎ። ብተደጋጋሚ ከም ዝረኣናዮ ኣብይ ኣሕመድ ነቶም ሸኔ እውን ንኸደቅሶም ብዙሕ ፃዕሪ ይገብር ከም ዘሎ፣ ኣብ ገለገለ ድማ ብረቶም ኣውሪዶም ዝብል፣ ዋላ ባዕሎም ሓሶት ዝሰርሕዎ ከም ዝኾነ እውን ይርዳእኒ እቲ ድራማታት። ንዑ ገይሮም ብረቱ ከውርድ ሸኔ፣ ፋኖ ድማ ገለ ፖለቲካዊ መዕለቢ ምስኡ ክገብር እዩ ዝደሊ ዘሎ። እቲ ዕላማ ድማ ሓደ እዩ። እዚ እንድሕሪ ሰሊጥዎ ናብ ኤርትራ ወራር ንክገብር እዩ። ካልእ ዝኾነ ይኹን ፕላን ኢትዮጵያ ንክልምዕ ኢሉ ኣይኮነን። እቲ ወታደራዊ ምንቅስቃሳት ናቱ ዝሕሱ ኣይኮነን። ናብ ኤርትራ ገፁ ሰራዊት የንቀሳቅስ ኣሎ። ናብ ዓፋር ገፁ ብዙሕ ግዜ ይመላለስ ኣሎ። እታ እንኮ ተሪፋቶ ዘላ ክልል ዓፋር እያ ንኩናት ክጥቀመላ ዝኽእል። እቲ ፅቡቅ ነገር ግን ኤርትራ ኣብዚ ሕጂ መጠን ግዜ ዝወሰደ ኤርትራ መመሊሳ ዲፕሎማቲካሊ፣ ፖለቲካሊ፣ ሚሊታርሊ ብኩሉ እናተደላደለ ስለ ትኸይድ ዘላ ነዚ ናይ ኣቢ ኣካይዳ ንሱ መመሊሱ እናተዳኸመ ይኸይድ ኣሎ። ምክንያቱ ዝነበሮ ሓገዛት እናተበተኸ፣ ዝነበሮ ደገፋት እናጎደለ እዩ ዝኸይድ ዘሎ። ዓለም መመሊሳ ነናታ ፀገም፣ ኣሜሪካ ኣብ ካሊእ ኣሸውየታት ትኸይድ ኣላ፣ ኤውሮፓ ኣብ ዝገደደ ዓዘቕታት እዮም ኣለዉ። ስለዚ እቲ ደገፍ ክረኽቦ ዝኽእል እናጎደለ እዩ ዝኸይድ ዘሎ። ኤርትራ በንፃሩ ኣብ ነፍሳ ትምርኮስ ሃገር ስለ ዝኾነት ንዝኾነ ይኹን እንተታት ንኤርትራ ዝበለፀ ክኸውን ከም ዝኽእል ኢና ንንገር። ኣብዚ ካብ ስምዑ ሕጂ። ሰላም ሰላም። አይሁዳውያን ኢየሱስ ገና አልመጣም ገና ይመጣል ብለው ነው የሚያስቡት አይደል? እኔ አንድ የምናገረው ነገር ለኦሮሞ ሕዝብ ሌላ መሪ አይመጣልህም፣ ሌላ መሪም አታገኝም። አብይ መጥቶልሃል። እናንተም ዛሬ መሪ አግኝታችሁ እንደ አይሁዶቹ ገና መሪ እንመርጣለን፣ ገና መሪ እናገኛለን ብላችሁ ነው የምታስቡት። መሪን አግኝታል ኦሮሞ። አብይ ሙሴ ነው። ሙሴ ሕጂ ድማ ኣቢ ሙሴ እዩ ዝብሉ መፂኦም ኣለዉ። ስለዚ ነቶም ኦሮሞ እንታይ እዮም ዝብሉ ዘለዉ? እቲ ሕቶ ህዝቢ ኦሮሞ ኣብ ጎኒ ኣቢ ክኸውን እዮም ዝደልዩ ዘለዉ። እታ ከተድሕኖ ትኽእል ንኣቢ ወይ እውን እቲ ክፀሮ ዝኽእል ኦሮሞ ስለ ዝኾነ እሱ እቶም ኦሮሞ ኣብ ጎኑ እንተ ዝስለፉ ነይሮም ነቶም ካልኦት ክምክቶም ምኸኣለ። እታ ዝዓበየ ፀገም ኮይና ዘላ ግን ዋላ እቲ ኦሮሞ እዩ ኣብ ጎኑ ክስለፍ ዘይከኣለ ዘሎ። ከም ውፅኢት ናቱ ድማ ኦሮሞ ኣብ ጎኑ ክስለፍ ስለ ዘይከኣለ ሽግር ኣጋጢምዎ ኣሎ ኣቢ። ነቶም ኦሮሞ ኣብ ጎኑ እንተዝገብር ነይሩ ናይ ኣምሓራ ነገር ንኣምሓራ ክምክት ምኸኣለ፣ ኣንፃሮም ጠጠው ክብል ምኸኣለ። የግዳስ ብኩሉ ምስላጥ ኣብይዎ ስለ ዘሎ ሙሴ ናትኩም ኣቢ እዩ፣ ንሙሴ ተቐበሉ። ሙሴ ድማ ከምቲ ዝብለኩም ካብቲ ናይ ግብፂ ሽግር ከውፅኣኩም እዩ፣ ንግብፂ ንምድረ ተስፋ ስለ ዝወሰዶም ኣቢ ድማ ኣይዶኖ ንኦሮሞ ካብ ዝነበርኩሞ ናብ ላዕሊ ከምፅኣኩም እዩ፣ ምድረ ተስፋ ክቕይረልኩም እዩ ዝብሎም ዘሎ። እቲ ዓሌታውነት ክንዲ ምንታይ ኣብቲ ሃገር ቦታ ከም ዘለዎ ኢና ንርኢ ዘለና። እዚ ናቶም ቢዝነስ እዩ። ናብ ትግራይ ሓንቲ ሂበ ክሓልፍ እየ ሽዑ። እዚኣ እስከ ስምዕዋ። ንሕና ኢና ልምዓት ጉጅለ ኢና። ዋይ፣ ንዕማ ኣለዉ ዶ እዞም ካሸሎ? ኣለዉ፣ ኣለዉ። ንዕማ ውፅኦሎም ኣኼባ እኒኤና። እንታይ ኣኼባ? ሕጂ ኸ እንታይ እኒኤ? እንታይ እኒኤ? ወቕታዊ ጉዳይ። ዘይሰማዕኹ። ንዕማ ውፁ፣ ደሓን ክንነግረኩም ኢና። እንታይ እንዶ ንገርና እንዶ ቀዲምኪ፣ ንዑ ውፁ ክብሎም እውን ብዛዕባ እንታይ ምዃኑ እውን ክነግሮማ። ስምዓ እስኪ፣ ስምዓ እስኪ። ኣብ ቃልሲ ኣይነበረ፣ ኣብ ልምዓት ኣይነበረ። መራሒ ይመፀና ኣሎ ብላዕሊ፣ ካብ ዝገርመኩም። ኣታ ሕጂ ኸ መን ዝበሃል ይሰዱ ኣለዋ? እንታይ ኢና ክንገብር ሕጂ ኸ? ዋይ፣ መን እዮም ከዚኦም ዝበልዎ? እወ፣ ኢሜል። ኢሜል ዝበሃል መራሒ? ኢሜል ዝበሃል ይመፀና ኣሎ። እዋ። ንትርጉሙ፣ ብስም ኮይ ትርጉሙ እውን ኮይ ዘይብሉ። ንዕማ ውፅኦሎም፣ ቀልጥፈሎም። ወዲ ዲኻ ጓል? ዋይ፣ እንደ ወዲ እዩ ዝመስል ሽሙስ። ወዲ እዩ። እወ። እዚ እኒኦ ገዛ ብምሎም ብኡ ኢና ንምራሕ ይብሉ ኣለዉ። ምራሕ በቲ ኢሜል ዝበሃል ኢና ንምራሕ እንድዮም ኢሎም። ዋይ፣ ብኡ ኢና ንምራሕ ኢሎም። እወ። ባንዳታት ኢኹም በሎ። እሺ። ባንዳታት እዮም። ኢሜይል ዝበሃል መራሒ መፂና ለኢሎም ተጋሩ ድማ ዓቢ ዋዛ ይገብሩ ኣለዉ። ብኢሜይል ምረፁ ስለ ዝበሎም ናይ መወዳእታ ንዕቀት ናቶም፣ ናይ ተጋሩ ንዕቀት ማለት እዩ። ብኢሜይል መራሒኹም ምረፁ ኢልዎም። ተጋሩ ድማ እዚኣ ኣይተዋሕጠትሎምን ኣላ። ሓንቲ ነገር ከርእየኩም ደልየ ኣለኹ። እስከ። It's not every day that a high-ranking military official challenges a global rap mogul to a duel over a pop star. But here we are. General Muhoozi Kainerugaba, the son of Ugandan President Yoweri Museveni, has once again taken to social media to proclaim his undying love. And this is for none other than Beyonce. መቸም ደቂ መራሕቲ ኣብ ኣፍሪቃ ካልእ ነገር ኢና ንፈልጠሎም። ወዱ ንዩዌሪ ሙሰቪኒ፣ I don't know፣ ካብ 90ታት ጀሚሩ ክሳብ ሕጂ መራሒ ናይ ዩጋንዳ ዘሎ ወዱ ሓለቓ ስታፍ ናይቲ ሰራዊት ናይ ኡጋንዳ እንድዩ። ሕሉፍ ሓሊፍዎ እቲ ስልጣንሲ ነዛ ቢዮንሴ ትበሃል ዘላ ሰበይቱ ነቲ ደራፊት ቢዮንሴ ማለት እዩ። እዚ ትሪእዎ ዘለኹም እዩ። እቲ ነታ ቢዮንሴ ካብ በዓል ቤታ መንጢሉ ክወስዳ ይደሊ ከም ዘሎ፣ ብዙሕ ግዜ ነቲ ጀይዚ ዝበሃል ገዲፉ፣ ኣግዲፉ፣ ኣነ ክወስዳ ከም ዝደሊ ብምባል ክንደይ ግዜ ይዛረብ ኣሎ። ደቂ መራሕቲ ኣብ ዓዱ ዘለዋ ደቂ ኣንስትዮ ኩለን ውሒደንኦ፣ ሕሉፍ ሓሊፍዎ ብሚድያ ክሳብ ዝፍለጥ ነዛ ሰበይቲ ራፐር ዝኾነ ጀይዚ ቢዮንሴ ክወስድ እየ ኢሉ ቻለንጅ እዩ ዝገብር ዘሎ። ብግምጣሉ ሓንቲ ስእሊ ኣብ ሶሻል ሚድያ ትዘውር ርእየ ኣለኹ። እዛ ስእሊ እዚኣ እታ እንኮ ምናልባት ዘይትፈልጥዋ ክትህሉ ትኽእሉ ኢኹም። ስድራ ቤት ናይ ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ስድራ ቤት እዮም እዚኦም። እዚኣ እታ ኣነ ዝረኣኽዋ ስእሊ ናይታ ስድራ ቤት እዩ። I don't know ደቁ ኣበይ ይሰርሑ፣ እንታይ ዓይነት ህይወት ኣለዎም፣ እንታይ ዓይነት መኪና ይዝውሩ፣ እንታይ ዓይነት ቪላ ይውንኑ፣ ኣበይ ቫኬሽን ይገብሩ፣ ብዛዕባ እዚ ንፈልጦ የለን። እንተ ዝገብሩ ነይሮም ድማ ካብ ሙሉእ ዓለም ክስወሩ ኣይምኽኣሉን። ገለ ነገር፣ ገለ ዝስእሎም ስም ተረኽበ ነይሩ። ስለዚ ብገለስ ምወፁ ነይሮም። ኣብ ኤርትራ ዘሎ መራሒ ሙሉእ ህይወቱ ኣብቲ ሃገር፣ ደቁ ድማ ነታ ንሱ ዝሃንፃ ዘሎ ሃገር ደቁ ይነብሩላ ኣለዉ። መብዛሕትኦም ሃገራት ኣፍሪካ፣ መራሕቲ ናይ ኣፍሪካ ኣብ ካልእ ሃገር እዮም ዝነብሩ፣ ኣብ ካልእ ቪላታት ኣለዎም፣ ደቆም ኣብ ካልእ ሃገር እዮም ዝመሃሩ፣ ቬኬሽን ናቶም ኣብ ካልእ ሃገር እዩ። ኣብ ኤርትራ ዘሎ ፕሬዚደንት ግን ነታ ዝሃንፃ ዘሎ ሃገር ትሕመቕ ትፀብቕ፣ ደቁ እውን ኣብኣ ይመሃሩ፣ ኣብኣ ይሕከሙ፣ ኣብኣ ይነብሩ ከም ዘለዉ ኢና ንርኢ። እቲ ፍርዲ ድማ ብቐሊሉ ናይ ነፍሲ ወከፍ ሰብ ክኸውን ይኽእል እዩ። ስለዚ ብዛዕባ እዚ ትፈልጥዎም እዞም ደቂ ኣብ ምንታይ ሚኒስትርታት ከም ዝሰርሑ ምናልባት ትፈልጡ ተለኹም ፀሓፉልና። But as far as I know ካብዚ ወፃኢ ዝኾነ ነገር ኣነ ዝፈልጦ የለን ማለት እዩ። ሕጂ ናብቲ ናይ ኤርትራ ገፅና እናሰገርና ክንከይድ ኢና። መጀመርያ ሓንቲ ሓበሬታ ለንቀነ ዝረኣኽዋ እስከ ከርእየኩም፣ እዚኣ ስምዑዋ እስከ። ጽልዋ። ኣዋሃዲት ቤት ጽሕፈት ሕቡራት ሃገራት ኣብ ኤርትራ፣ ምቕያር መሰናኽላት ናብ ለውጢ። ናህላ ቫልጂ ንሓደ ዓመት ዝኣክል ኣዋሃዲት ቤት ጽሕፈት ውድብ ሕቡራት ሃገራት ኣብ ኤርትራ ኮይና ትሰርሕ ዘላ እያ። ንሳ ኣብ ወግዓዊ ዌብሳይት ናይ ሕቡራት ሃገራት ብዛዕባ ንሓደ ዓመት ኣብ ኤርትራ ዘሕለፈቶ ናይ ስራሕ እዋን፣ ብዓቢኡ ድማ ኤርትራ እትኽተሎ ዘላ ቁጠባዊ ምስግጋርን ዘሎ ዕቑር ዓቕምን ኣመልኪታ ጽሒፋ ኣላ። ኤርትራን ሜድያ ኔትወርክ ድማ ነዚ ከም ዘለዎ ተርጒምና ኣቕሪብናልኩም ኣለና። ነፍሲ ወከፍ መዓልቲ ናይ ምህሮ መዓልቲ እያ። ስራሕ ናይ ኣዋሃዲ ቤት ጽሕፈት ሕቡራት ሃገራት ኣዝዩ ወሳንን ፈታንን፣ ከምኡ እውን ንሕቡራት ኣብ ኤሪትሪያ ሚድያ ኔትወርክ ወሪዳትልኩም ኣላ እዛ ቪድዮ። እንታይ ግን ፈትያ ካብኣ መስለኩም? እቲ ኣቀራርባ። ኤሪትሪያ ሚድያ ኔትወርክ ዓብዪ ዓብዪ ኮምፕሊመንት ኣለኒ። ናይ ኤርትራ ዓብዪ ሕፅረት ናይ ሓበሬታ ዝነበረና ናይ ብሓቂ ደስ ብዘብል መንገዲ ብኣርቲፊሻል ኢንቴሊጀንስ እውን ዝተሰነየ ኢና ንርኢ ዘለና። Brilliant work. I am very proud of this channel. ንዑ ዝሰርሑ ዘለዉ ድማ ዓቢ ኮምፕሊመንት። ብዛዕባ ኤርትራ ንዘለካ ፀባቢቕካ ምቕራብ ኣብዚ እዋን እዚ መድረኽ ናይ ዓለም ናይ 21 ክፍለ ዘበን እዩ። ዘለካ ከም ዘለዎ ድዩ ኣፀባብቓ ብንእሽተይ ወሲኽካ ናቹራሊቲ ናቱ ከየጥፈ ክተቕርቦ ከለኻ ኣቤት ደስ ከብል። ሃገርካ እንታይ ይመስል፣ ዲጋታት ናይ ዓድኻ እንታይ ይመስል፣ ኣብ ዓድኻ ተገይሩ ዘሎ ትሕተ ቅርፂ እንታይ ከም ዝመስል ክትፈልጦን ንክትግንዘቦን ዝኣክል እዩ። ኣብ ካልእ ኣምፂኤልኩም ነይረ። ኤርትራ ዝበለፀ ስጉምቲ ትገብር ዘላ ሃገር ምዃና ክምስከረላ ከሎ ዘርኢ ሓበሬታ ኣምፅኤልኩም ነይረ። ባይ ዘ ወይ ካብቲ ኣርእስቲ እቲ ከይወፃና ከለና ብዛዕባ እቲ ናይ ዲጋታት ጥራይ ክንዛረብ ተኮይና ኣብዚኣ ሓንቲ ሪፖርት ሪአ ነይረ። ከም ንሪኦ ዘለና ኤሪትሪያን ፕረስ ክልተ ፅሑፋት ሸር ገይርልና ነይሩ። ሓንቲ ካብተን ሸር ገይርወን ዝነበረ ኣበያ ነይራ ከርእየኩም እየ። ክንደይ ዲጋታት ተሰሪሑ ከም ዘሎ ኣብ ኤርትራ ዝገልፅ ሓበሬታ ኣውፂኡ ነይሩ። I couldn't find it right now። ተረኺበያ ግን ክበኩም ክፍትን እየ። እዚ ብዛዕባ ናይ ከረን ኣውፂእዎ ዝነበረ እዩ። ኣብ ከረን፣ ከረን ሲቲ set to finalize its master plan። ከም ወዲ ከረን መጠን ሓደራ፣ I hope እዚኣ ኮይና ክርያ ማለት እዩ። ኣምባሳደር ዓብደላ ሙሳ፣ ጋቨርነር ናይ ዞባ ዓንሰባ ኣመሓዳሪ፣ announced that Keren City, pictured, is set to finalize its master plan alongside the construction of water reserve፣ ናይ ዲጋታት ናይ ካልእ ሓፅብታት ተገይሩ እታ ከተማ ሲዌጅ ሲስተም ናታ እውን እቲ ናይ መፅረጊ ጓሓፍ ተኣልዩ ማስተር ፕላን ናይታ ከተማ ንክትግበር ይደሊ ኣሎ። ብዙሕ ሰብ ስደት ሰልችዎ ንዓዱ ክኣቱ ይደሊ ኣሎ። ንዓዱ ንክኣቱ ግን 20 ዓመት 10 ዓመት ጌርካ ገዛ ዘይብልካ ክትኣቱ ይትኽእል ኢኻ። ስለዚ መንግስቲ ኤርትራ ብዝቀልጠፈ መንገዲ ገለ ነገር መፍትሒ ክገብር ክኽእል ኣለዎ። እቲ ሰብ ካብ ደገ ክኣቱ እንድሕር ኮይኑ ገዛ የድልዮ፣ ኣብ ቃልዕ ቦታ ክኣቱ ኣይክእልን እዩ። ስለዚ ማስተር ፕላን ክግበር እቲ መንግስቲ ፅቡቕ እዩ፣ ግን ነዚ ደገ ዘሎ ሰብ ስደት ዝመረሮ፣ ስደት ዝሓሰሞ፣ ፅቡቕ ካብ ስደት ብዙሕ ፅቡቕ ዘይረኸበ ንዓዱ ክምለስ፣ ገሊኡ ድማ ዕድመ ከይድዎ ጥሮታ ኣብ ዓዱ ኮፍ ኢሉ ክነብር ይደሊ ኣሎ። ካብዚ ንዓዱ እንተኸይዱ ድማ ገዛ ክራይ ነተን ዝርከባ ገዛውቲ ምስቲ ህዝባዊ ዘሎ ተወዳዲሩ ሽግር ናይ ገዛ ክራይ ክፈጥረሎም የብሉን። ስለዚ ተስፋ ንገብር መንግስቲ ኤርትራ ነዚ ኣብ ደገ ዘሎ ህዝቢ ከተእትዎ እንድሕር ኮይንካ ገለ ተበግሶ ክግበር ከም ዘሎ ተስፋ ንገብር። ተስፋ ደቂ ተስፋ ስለ ዝኾና ድማ ወትሩ ተስፋ ዝህበና ኩነታት ክንርኢ ከለና ናባኹም ከነምፅኦ ኢና። ተስፋ ዘለዎ መድረኽ ክህሉ ድማ ንደሊ፣ ተስፋ ንገብር። መንግስቲ ኤርትራ ድማ ነቲ ድሌት ናይ ህዝቢ ኤርትራ ርእዩ ናብ ተግባር ገፁ ንክወስዶ ድማ ናይ ወትሩ ትምኒትና ኮይኑ ይረኽቦ ማለት እዩ። ሓንቲ እዚኣ ነይራትኒ ከይሰገርኳ ከለኹ እዚኣ ማይ ፓሽን ስለ ዝኾነት ከመሓላልፋ ደሊ። ሴማ ንበሃል። እዛ ሒዝና መፂና ዘለና ስማርት ሃውስ እያ። እዛ ስማርት ሃውስ ሕጂ ብኸመይሲ ስማርት ሃውስ ዘበላ ብኩሉ ናይዚ ገዛ ሰንሰር እዩ። ሕጂ ከምዚ ክንገልፆ ዝፀናሕና ብኦፍ በዚ ተጠዊቕና በዚ ክነጥፋእ ንኽእል፣ በዚ ከዓ ክንውላዕ ንኽእል። ከምኡ ከዓኒ መዓት ካንቸሎና ከዓኒ ብሪሞት ንኸፍቶ፣ ብሪሞት ከዓ ንዓፆ ማለት እዩ። ዋላ ኣብዚ ዘሎ ከዓኒ ሶላር ሲስተም ናብ በዚ ተፀጊዕቲ ፖዚሽን ሲ ከመይ ጌርናስ ካብ ብቐሊሉ ገባብ ከዓ ንልውጦ ማለት እዩ። ከምዚ እናገበርና ናብቲ ዘለዎ እታ ፀሓይ ፖዚሽን ክንልውጦ ንኽእል ማለት እዩ። መጀመርታ ሽመይ ሄኖሴማ ንበሃል። እዛ ሒዝና መፂና ዘለና ስማርት ሃውስ እያ። እዛ ስማርት ሃውስ እዞም ህፃናት ናይ ከምኡ ዓይነት ቴክኒካል ስኩል ከም ዝመሃሩ እየ ርእየ ዘለኹ። ናይ ብሓቂ ክሓልፎ ዘይክእል ትሕዝቶ እዩ። ኣብ ኤክስ ፖስት ገይረያ ዝነበርኩ ኣነ ንብዙሓት እውን ኢንጌጅ ዝገበሩላ ነዛ ቆልዓ ህፃን ተርኢ ቪድዮ እያ ነይራ። ኣብ ኤክስ ፖስት ገይረያ ነይረ። ናይ ብሓቂ ካብ ገሉጅ ካብቲ ዝረሓቐ ገጠር መፂኣ ኣብቲ ዝረሓቐ ገጠር ዘሎ ቤት ትምህርቲ ተማሂራ ነዚ ዓይነት ሓድሽ ነገር ክትፈጥር ዝኸኣለት ንምንታይ ናይ ፈጠራውነት ባህልን ፅቡቕ ዝኾነ ነገርን ኣብ ህዝብና ከም ዘሎ፣ ህዝቢ ኤርትራ ድማ ዝበለፀ ፈሪሃ እግዚኣብሄር ዘለዎ፣ ዲስፕሊን ዘለዎ፣ ፈጠራውነትን ናይ ስራሕ ባህልን ዘለዎ ህዝቢ ከም ዘለዋን እቶም ህፃናት ናትና ድማ በዚ ዘለዎ እንድሕር ኣተባቢዕናዮም በቲ ዘለዎ ንክቕፅሉ እንድሕር ሓገዝ ጌርናሎም ናብ ዝበለፀ መድረኽ ክበፅሑ ከም ዝኽእሉን ናይ ነፍሲ ወከፍ ኤርትራዊ ድማ ነዚኣቶም ንምሕጋዝ ኣነ I am waiting for the program። ብፕሮግራም ደረጃ ነዞም ብፍላይ ነዚ ኣብ ፈጠራውነት ዘለዉ ህፃናትና ክሕግዝ ዝኽእል ዝኾነ ፕሮግራም እንተሎ እንተተገይሩ I am ready to ሲስተም ናብ ኣብኡ ክሳተፍን ዝከኣለኒ ክገብርን እዞም ህፃናት እዚኣቶም ብፍሉይ መንገዲ ናብ ፈጠራውነት ኣዕዚዞም ክሰርሑሉ ዝኽእሉ ዕድል እንተጋጢሙ ኤርትራ በዚኦም ዝበለፀ ዕድል ካብዚኣቶም ክትረክብ ከም ትኽእል ኢና ንርኢ ዘለና። ተስፋ ንገብር እዞም መንእሰያት እዚኣቶም ድማ መድረኽ ክወሃቦም፣ ንሳቶም መድረኽ ተሂብካዮም ድማ ንባዕላቶም ፍሉይ ነገር ክፈጥሩልና ከም ዝኽእሉን እቲ ባህሊ ከም ባህሊ ይተኣታቶ ምህላው እውን መንግስቲ ኤርትራ ድማ ኣቓልቦ ገይሩሉ ከም ዘሎ ኢና ንርኢ ዘለና። ኣብ ኤርትራ ዘለኹም ሚድያታት ድማ ሓደራኹም ነዚ ቀዳምነት ሂብኩም ኣምፅኡልና። ህዝቢ ኤርትራ ክርእዮን ክሰምዖን ዝደሊ ነገር እንተሎ እዚ እዩ። ደገ ዘሎን ውሽጢ ዘሎን ብሓደ ክሰርሕ ተጀሚሩ ድማ ፅቡቕ ነገር ክመፅእ እዩ። ኣብቲ ጩራ ናይ ብርሃን ፅቡቕ ነገር ይመፅእ ኣሎ። እዞም ሓሳዳት ጎረቤትና ከይልክሙና ወይ እውን ኣብ ዘየድሊ ነገር ከይወስዱና እምበር ኤርትራ ናብ ፅቡቕ ገፃ ትኣትወሉ መድረኽ ቀሪቡ ከም ዘሎን ዝያዳ ድማ ደገ ዘለና ህዝቢ ብመንገዲ ኤምባሲታት ብዝወፀ መምርሒ ንዑ ክንሕግዝ ንኽእል ኢና። ለንቀነ ሓንቲ ሓበሬታ ክዘውር እየ ኣለኹ፣ ኣብ ካልእ ከምፃልኩም እየ። ኣሕደርቲ ቤት ትምህርትታት ንምስራሕ ዝወፀ ሓበሬታ ንዓይ እኳ ዝበፅሓኒ የለን፣ ግን ኣብ ሶሻል ሚድያ ይሪኦ ኣለኹ። ናይ ጎፋንድሚ ድዩ ወይ ዝኾነ ይኹን ምስ ተገበረ ኣነ ሓበሬታ ከመሓላልፍ እየ። ስለዚ ነዚኣቶም ንምሕጋዝ ከም ጆርጆ፣ ከም ግለሰብ፣ ከም ሓደ ዜጋ ኤርትራዊ እጃመይ ከበርክት፣ ነቲ ሓሳብ ድማ ናብ ህዝቢ ከሕልፎ ቃል ይኣቱ። ኣነ ክገብሮ ግን ኣይክእልን እየ፣ ምክንያቱ ብዙሕ ናይ መንግስቲ ስራሕ ስለ ዝኾነ እዚ ስቕ ኢልና ኢድና እንተእቲና ቅድሚ ሕጂ ብዙሕ ሰሓቦ ጉተቶ ኣጋጢሙ ስለ ዝነበረ ክገብሮ ጉልበተይ በቒቐ ኣይኮንኩን። ግን መንግስቲ ብናቱ መንገዲ ኮኦርዲኔት ዝኾነ እንተገይርዎ ክንሕግዝ ንኽእል ኢና። ኣብቲ ናይ መንግስቲ ኣቲኻ ገለን ገለን ግን ካልእ ፀገማት ክፈጥር ስለ ዝረኣናዮ ክሳብ ሓደ ስትራክቸር ዝቐውም ትዕግስቲ ጌርና ክንፅበ ከም ዘለና እዩ ዝርዳእኒ። እምበኣር ናይ ሎሚ ኣርእስቲ ኣብዚ ክውድእ። ከም ወትሩ ላይክ ምግባር፣ ሼር ምግባር፣ ሰፖርት ምግባር ድማ ኣይትግደፉ እናበልኩም እዚኣ ክገድፈኩም። ዘይኣምን ተሎ ይኸወለለይ በሎ ይጽጋዓለይ። ዘይኣምን ተሎ በሎ ስውኣት ዘየኽብር ተሎ ግልል በለለይ በሎ። ኣቤት ኣቤት ተሎ ግልል በለለይ በሎ። ባንዴራይ ዘየኽብር ተሎ ተኣለየለይ በሎ ተጸጋዓለይ። ተጸጋዓ ተወዲ ክብርታት ዘይዕቅብ ተሎ ተኸወለለይ በሎ። ተኸወለለይ በሎ። ተኸወለለይ በሎ። ተኣለየለይ በሎ። ተጸጋዓለይ በሎ። ተጸጋዕ ተኸወለለይ በሎ። ተኣለየለይ በሎ።